ናትኩም ናይ ኣተሓሳስባ ብቕዓት ክመዝን ስለ ዘለኒ ነገራት ፈጢረ ክፍትነኩም እየ። ኣየር እስኪ ንበል፣ ኣየር። ኣየር። እወ፣ ኣየር እንታይ እዩ? ኣየር እታ ነፋሪት ብላዕሊ ላዕሊ ትኸይድ። ኣየር። ኣየር ብሰማይ ሰማይ ትኸይድ ኣየር። ኣየር። No, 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 stop talking, stop talking. ኣየር ንፋስ። Thank you very much. ኣርባዕተ ወሲድካ ኣለኻ ንስኻ። ከማ ክብላ ሓሲበ ነይረ መምህር። እወ፣ ንፋስ ማለት እዩ። ሕራይ፣ ንፋስ ከም ዘሎን ዘየለን ብምንታይ ነረጋግጽ? ኤቪደንስ፣ መጫበጥያ ማለት እዩ። መጫበጥያ። እንታይ መጫበጥያ ኣለና? እስኪ ኢድኩም ኣብ እዝንኹም እስኪ። ኢድኩም ኣሽርፍዎ። እንታይ ይስምዓኩም ኣሎ? ሽው፣ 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 ሽው ይብል ኣሎ። ብጣዕሚ የቐንየለይ። ሽው፣ ሽው ይብል ኣሎ። ንፋስ ከም ዘሎን ዘየለን በዚ ነረጋግጽ። ስለዚ ኣሎ ማለት እዩ። ወይ ድማ ኣብ ዓውዲ መስአ ጌርና ፍረ ካብ ሓሰር ክንፈሊ እንከለና ንፋስ ኢና ንጥቀም። ሳልሳይ።